ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 18 ሚያዝያ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ክንፍልም። ዓለማዊ መዓልቲ ጥዕና ብሃገር ደረጃ ኣብ ኣስመራ ተዘኪራ። ጀራዲን ሃይኮታ ኣብ ምምላእ ጠለብ ዕዳጋታት ዝምስገን ኣበርክቶ ይገብር ኣሎ። ኣብ ኣፍዓዩን ምጥርናፍ ዓድታት ማሕበራዊ ኣገልግሎታት ኣውሒሱ። ኣብ ኮንጎ ብሓደጋ ምጥሓል ጃልባ ልዕሊ 150 ሰባት ሞይቶም። ሰሜን ኮርያ ዕዉት ፈተነ ብራዳር ዝምራሕ ታክቲካዊ ኣጽዋር ኣካይዳ። ኤውሮጳዊ ሕብረት ንፖሊሲ እስራኤል ኣብ ጉዳይ ሮራታት ጎላን ተቓዊሙ። ዓለማዊ መዓልቲ ጥዕና ኣድማሳዊ ሸፈነ ጥዕና ንኹሉን ኣብ ኩሉን ብዝብል ቴማ ብሃገር ደረጃ ትማሊ 17 ሚያዝያ ኣብ ኣስመራ ተዘኪራ። ወኪል ኤሪና ቢንያም ፍስሓጽዮን ንዘዳለዎ ጸብጻብ ሊድያ ተኽለማርያም። ኣብ ኣዳራሽ ሃገራዊ ማውኮስ ሆስፒታል ኦሮታ ዝተኻየደ መደብ፣ ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ንሚኒስተር ጥዕና ወኪሉ ኣብ ዘስምዖ ቃል፣ ዓለማዊ መዓልቲ ጥዕና ሓንቲ ካብተን ብደረጃ ዓለም ዝዝከራ ጥዕና ጠቀስ ሸሞንተ ዕለታት ምዃና ብምጥቃስ፣ ኣድማሳዊ ሸፈነ ጥዕና ቀዳማይ ሸቶ ዓለማዊ ውድብ ጥዕና ብምዃኑ፣ መንግስቲ ኤርትራ ጎኒ ጎኒ ሸቶታት ዘላቒ ምዕባለ፣ ነፍሲ ወከፍ ዜጋ ኣብ ዝደለዮ ግዜን ቦታን ዝደለዮ ኣገልግሎት ጥዕና ንኽረክብ ፖሊስን ስትራቴጂን ሓንጺጹ ይሰርሕ ከም ዘሎን ዘተባብዕ ውጽኢት ምምዝጋቡን ገሊጹ። ቃል ዳይሬክተር ዓለማዊ ውድብ ጥዕና ዘስምዐ ወኪል ማዕከን ህዝቢ ሕቡራት ሃገራት ኣብ ኤርትራ ዶክተር ኢብራሂም ሳምቡሊ ድማ፣ ፍርቂ ካብ ህዝቢ ዓለም መሰረታዊ ኣገልግሎት ጥዕና ከም ዘይረክብ፣ ሚልዮናት ኣዴታት ብዘይ ሓገዝ ክኢላታት ጥዕና ከም ዝሓርሳ፣ ሚልዮናት ህጻናት ድማ ሰኣን ክታበት ከም ዝሞቱ ብምግላጽ፣ ነዚ ንምውጋድ ሃገራት ዓለም ክሳብ 2030 ኣድማሳዊ ሸፈነ ጥዕና ንምርግጋጽን ሸቶታት ዘላቒ ምዕባለ ንምስማርን ቃል ኣትየን ይሰርሓ ከም ዘለዋ፣ ኤርትራ ድማ ዛጊት ኣሰላሲላቶ ብዘላ ዓወት ቅድሚ 2030 ክትበጽሖ ተኽእሎ ከም ዘለዋ ኣረዲኡ። ዓለማዊ መዓልቲ ጥዕና ንገስጋስ ጽላት ጥዕና ዓለም ዝተወፈየት ዕለት ምዃና ዝጠቐሰ ወኪል ማዕከን ህጻናት ሕቡራት ሃገራት ማለት ዩኒሴፍ ኣብ ኤርትራ ሚስተር ፔረ ንጎም ድማ፣ ኣድማሳዊ ሸፈነ ጥዕና ንኹሉን ኣብ ኩሉን ምርግጋጽ ቀሊል ዕማም ከም ዘይኮነ ብምጥቃስ፣ ኤርትራ ኣብዚ መዳይ እዚ ብሓፈሻ ኣብ መደባት ክታበትን ንጽህና ከባብን ድማ ብፍላይ ንእተመዝግቦ ዘላ ገስጋስ ሞጊሶም። ዓመት መጸ ብ7 ሚያዝያ እትዝከር ዓለማዊ መዓልቲ ጥዕና ብደረጃ ዓለም ንመበል 71፣ ኣብ ኤርትራ ድማ ንመበል 21 ግዜያ ተዘኪራ። ኣብ ዝተፈላለየ ከባቢታት ሃገርና ዝለምዕ ዘሎ ጀራዲን ጠለብ ኣሕምልትን ፍረታትን ኣብ ምምላእ ዘይነዓቕ ኣበርክቶ ይገብር ከም ዘሎ ይፍለጥ። ኣብ ንኡስ ዞባ ሃይኮታ ዝለምዕ ዘሎ ጀራዲን ካብ ምምላእ ቀረብ ሓሊፉ ኣብ ምርግጋእ ዋጋታት እውን ዘይነዓቕ ኣበርክቶ እዩ ዝገብር ዘሎ። ወኪል ኤሪና ተስፋኣለም ሰለሙን ዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ሃይኮታ ዝለምዕ ዘሎ ጀራዲን ኣብ ምምላእ ቀረብ ኣሕምልትን ፍረታትን ምምሕያሽ መነባብሮ ሓረስቶትን ዘለዎ ኣበርክቶ ተሞጊሱ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ዮናስ ዮሴፍ ኣብ ዝሃቦ ሓበሬታ፣ ካብ ግዜ ናብ ግዜ እናማዕበለን እናሰፍሐን ዝኸይድ ዘሎ ልምዓት ጀራዲን ኣብ ርእሲ እቲ ዝፈጥሮ ዘሎ ናይ ሸቕለትን ተመክሮን ዕድላት፣ ጠለብ ዕዳጋታት ከባብን ምርግጋእ ዋጋታትን ልዑል ኣስተዋጽኦ ይገብር ከም ዘሎ ብምግላጽ፣ ኣልማዕቲ ጀራዲን ኣብ ምርባሕ ሃብቲ እንስሳ እውን ክነጥፉ ኣተሓሳሲቡ። ዕዳጋ ኣጸቢቑ እዩ ዘረጋግእ። ምክንያቱም ሃይኮታ ሓውሲ ከተማ እያ፣ ቀረባ እውን እያ። ካብዚኣ ብትራንስፖርት እውን ኣየድልዮን እዩ። ብካሮ፣ ብዓረብያ ሒዙ ከይዱ ክሸይጥ ዝኽእል፣ ብቀጻሊ ዕዳጋ ዘረጋግእ ዘሎ ሓረስታይ እዩ። ጽልኡ ከኣ ከቢድ ጽልዋ እዩ ዘለዎ። ኣዝዩ ዝድነቕ ዝኾነ ሓረስታይ እዩ። እዚ ሩባ ስለ ዝኾነ፣ ማይ ብብዝሒ ዝሓልፎ ስለ ዝኾነ፣ ምዕቃብ ሓመድን ማይን ከይሰራሕኻ፣ ከይዛለኻ፣ እቲ መሬት ከየርጋእኻ ጀርዲን ክትገብሮ ከቢድ እዩ። ኣልማዕቲ ጀራዲን ብወገኖም፣ እቲ ኣብ መስኖኣዊ ሕርሻ ተመዝጊቡ ዘሎ ዓወት ውጽኢት ውልቃዊ ጻዕርን ሞያዊ ምኽርን ምዃኑ ብምሕባር፣ ምህርቶም ኣዕብዮም ጠለብ ከባቢኦም ንምምላእ ኣብ ዘካየድዎ ጻዕሪ፣ ኣብ መሰረታዊ ጠለባቶም ቆላሕታ ክግበረሎም ኣዘኻኺሮም። እቲ ኣራንሺ ዳርጋ ከምዚ ትሪኦ፣ ሕጂ እውን ንቐጻሊ ትሪኦ፣ ዳርጋ ናይ ዓመት ምሉእሲ ይሽፍን እዩ ማለት እዩ። ኣብዚ ንኸባቢና ኣብዚኣ። ሕጂ ካብ ሕጂ ጀሚርካ ስጋብ ወርሒ 9 ገለ ዘየቋርጽ ማለት እዩ። እቲ በብነዛ ንሃይኮታ፣ ነቲ ካልእ ግን ንተሰነይ፣ ንጎኚ፣ ንጉልጅ፣ ስጋብ ጉልጅ ንዝርግሕ ኢና። ሕጂ ስጋብ ጉልጅ ክንከይድ ኢና ማለት እዩ። ካብ ሕጂ ጀሚርና እዚ ወርሒ 2ን ወርሒ 3ን ስጋብ ጉልጅ ኢና ክንከይድ ማለት እዩ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ብወገኑ፣ ኣብቲ ንኡስ ዞባ ካብ ዝነብሩ 116 ኣልማዕቲ ጀራዲን እቶም 55 ዘልምዕዎ መሬት ኣብ ክሊ ሓራምዝ ስለ ዝኣተወ ከም ዘቋረጹ፣ ዛጊት መተካእታ ስለ ዘይተዋህቦም ምስ ዝምልከቶም ምርድዳእ ይግበር ከም ዘሎ ኣብሪሁ። እዞም 55 ኩሎም ብምልኦም፣ እቲ ቦታ ክትከኣሎም ወይ መተካእታ ናይቲ ቦታ ክወሃቦም ኩሉ ግዜ እንተካትብሎ ተጸበይቲ ኮይኖም ኣለዉ ማለት እዩ። ስለዚ እዚ እውን እንተካትብሎ እንተተማሊኡሎም፣ እንተዝማልኣሎም፣ ኣብ ርእሲ እተን ዘለዋ ጀራዲን እንተዝውሰክ ብዝያዳ ነቲ ዕዳጋ ወይ ከዓ ነቲ ኣገልግሎት ናይቲ ህዝቢ ወሳኒ ተራ ምተጻወተ። ኣብ ኣውስትራልያ፣ ሽወደንን ደቡብ ሱዳንን ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ሃብቶም ፍረዝጊ ንዘወሃሃዶ ዜናዊ ጸብጻብ ሻም ተወልደ። ብመሰረት ዝበጽሓና ሓበሬታ፣ ኣብ ከተማ ሜልበርን ኣውስትራልያ ዝቕመጡ ኣብ ዝተፈላለያ ሃገራውያን ውዳበታት ዝነጥፉ ዜጋታት ንህልው ኩነታት ሃገርን መድረኻዊ ተርኦምን ዘብርህ ናይ ዘተ መደብ ወዲቦም። ጠቕላሊ ቆንስል ኤርትራ ኣብ ኣውስትራልያ ኣቶ መሓሪ ተኸስተ፣ ኣብ መንጎ ሃገራት ቀርኒ ኣፍሪቃ ናይ ሽርክነትን ምትሕግጋዝን ባይታ ንምጥጣሕ ዝካየድ ዘሎ ጻዕርታትን ገስጋሱን ብምግላጽ፣ ናብዚ መድረኽ ንኽብጻሕ ህዝቢ ኤርትራ ዘርኣዮ ተወፋይነትን ዝኸፈሎ መስዋእትን ወሳኒ ምንባሩ ጠቒሱ። ኣቶ መሓሪ ኣስዒቡ፣ ዝውጠኑ ሃገራዊ መደባት ንምዕዋት ተራ ኣብ ወጻኢ ዝነብሩ ዜጋታት በብውዳበታቶም ክዓዝዝ ኣዘኻኺሩ። እዚ ከምዚ ኢሉ እንከሎ፣ ውዳበ ሃማደኤ ጨንፈር ሽወደን ብ13ን 14ን ሚያዝያ መንፈቓዊ ገምጋም ስርሑ ኣብ ከተማ ፍሌን ኣቃኒዑ። ኣብቲ ወከልቲ ናይቲ ውዳበ ኣብ ከተማታት ስቶክሆልም፣ ኡፕሳላ፣ ኤሬብሩ፣ ዩተበሪ፣ ስካራ፣ ሊድሾፒን፣ የቭለ፣ ዮንሾፒን፣ ኦነቢ፣ ሉንድ፣ ስሞላንድን ሙታላን ዝተረኽባሉ ኣኼባ፣ ጸብጻብ ሓፈሻዊ ንጥፈታት ናይቲ ጨንፈር ክቐርብ እንከሎ፣ ኣባላት ዘጋጥመን ብድሆታት ንምግጣም ብዛዕባ ክኽተልኦ ኣብ ዘለወን ኣገባብ ኣተኲረን ዘትየን። ብኻልእ ወገን፣ 500 ወነንቲ ቦጣት ዝሓቁፍ ማሕበር ኤርትራውያን ወነንቲ ቦጣት ማይ ኣብ ጁባ፣ ሪፐብሊክ ደቡብ ሱዳን፣ ብ14 ሚያዝያ ንጥፈታቱ ገምጊሙ። ኣብቲ ኣኼባ ንመሰላትን ግቡኣትን ኣባላት ማሕበር ዘነጽር ሕጊ ክጸድቕ እንከሎ፣ ንጉዳይ መድሕንን መስርሓቱን ዝምልከት መብርሂ ብዋና ዳይሬክተር ኩባንያ መድሕን ኒው ሱዳን ኣቶ ዘርኡ ወልደሚካኤል ተዋሂቡ። ምምሕዳር ከባቢ ኣፍዓይን ንኡስ ዞባ ሃበሮ ብኣርባዕተ ዓድታት ዝጀመረ ምጥርናፍ ዓድታት ኣብ ዝርግሐ ማሕበራዊ ኣገልግሎታት ዝምስገን ገስጋስ ከም ዘመዝገበ ነበርቲ ገሊጾም። እቶም ኤሪና ዝተወከሰቶም ወሃብቲ ርእይቶ ድሕሪ ምጥርናፎም መነባብሮኦም ርግኣት ከም ዝረኸበን ካብ ግዜ ናብ ግዜ ዘተባብዕ ዕብየት የርኢ ከም ዘሎን ብምሕባር፣ ኣብ መስርሕ ህንጸት ዘላ ናይ መባእታ ቤት ትምህርቲ ንምዝዛምን ኣገልግሎት ጥዕና ንእትህቦም ትካል ንምስፋሕን ይነጥፉ ከም ዘለዉ ሓቢሮም። ኣቐዲሞም ኣገልግሎት ሕክምና ክረኽቡ 17 ኪሎ ሜትር ናብ ዓሪታ ይጓዓዙ ምንባሮም ጠቒሶም፣ ኣብዚ እዋን እዚ ግን እታ ዝተደኮነትሎም ትካል እፎይታ ከም ዝፈጠረትሎም ኣብሪሆም። ተሪፉ ዘሎ ኣገልግሎታት ንክማልኣሎም ብምዝኽኻር ድማ፣ ማሕበረ ቁጠባዊ መነባብሮኦም ንምምዕባል ሕርሻዊ ምህርቲ ዘደንፍዕሉ ባይታ ክጣጣሓሎም ኣዘኻኺሮም። ተሓጋጋዚ ነርስ መንእሰይ ዑስማን ዓሊ ብዛዕባ ህሉው ኩነታት ኣገልግሎት ጥዕና ኣብ ዝሃቦ ሓበሬታ፣ ኣብ ክንክን ኣደን ህጻንን ርኡይ ለውጢ ተመዝጊቡ ከም ዘሎ፣ ንዝበረኸ ኣገልግሎት ግና ዘለዎ ሕጽረታት ክማላእ ሓቲቱ። ኣብ መስርሕ ህንጸት እትርከብን 340 ተምሃሮ ከተእንግድ ትጽቢት ዝግበረላን ናይ መባእታ ቤት ትምህርቲ ዛጊት 60 ሚእታዊት ካብ መስርሕ ህንጸታ ከም ተዛዘመ ካብ ክፍሊ ህንጻዊ ልምዓት ምምሕዳር ዞባ ዓንሰባ ዝተረኽበ ሓበሬታ የነጽር። ዝኸበርኩም ተኸታተልቲ፣ ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ብ16 ሚያዝያ ኣብ ቀላይ ኪቩ ናይ ዲሞክራሲያዊት ሪፐብሊክ ኮንጎ ብዘጋጠመ ሓደጋ ምጥሓል ጃልባ ልዕሊ 150 ሰባት ሞይቶም ክኾኑ ከም ዝኽእሉ ይግለጽ ኣሎ። ዛጊት ብዝተኻየደ ስርሒት ምድሓን ህይወት ሬሳ ናይ ሰለስተ ሰባት ጥራይ ከም ተረኽበ ክግለጽ እንከሎ፣ ብውሕዱ 150 ግን ደሃይ ከም ዘይብሎም ጸብጻባት ኣመልኪቶም። ጠንቂ እዚ ሓደጋ ዛጊት እኳ እንተዘይተነጸረ፣ እታ ጃልባ ልዕሊ ዓቕማ ጽዒና ምንባራ እዩ ዝግለጽ ዘሎ። ፕሬዚደንት ዲሞክራሲያዊት ሪፐብሊክ ኮንጎ ፌሊክስ ሺሴኬዲ ኣብ ጠንቂ እቲ ሓደጋ ኢድ ዝነበሮም ወገናት ተሪር መቕጻዕቲ ክብየነሎም ኣዚዙ ኣሎ። ሰሜን ኮርያ ኣብዚ ቀረባ መዓልታት ዕዉት ክትብል ዝገለጸቶ ፈተነ ብራዳር ዝምራሕ ታክቲካዊ ኣጽዋር ከም ዘካየደት ብ17 ሚያዝያ ኣፍሊጣ። ወግዓዊት መደበር ቴሌቪዥን እታ ሃገር ኣብ ዘጋውሐቶ ዜናዊ ጸብጻብ፣ እቲ ፕሬዚደንት ኪም ጆን ኡን ብኣካል ዝተዓዘቦ ፈተነ ሓያል ተባራዒ ኣካል ዝሓዘለ ምንባሩ ተገሊጹ። ብመሰረት ወግዓዊት መደበር ቴሌቪዥን ሰሜን ኮርያ፣ እቲ ሓድሽ ሚሳይል ካብ ምድሪ፣ ባሕርን ኣየርን ክትኮስ ዝኽእል ክኸውን እንከሎ፣ ዕላምኡ ብልክዕ ከም ዝወቕዐ ኣረዲኣ። እቲ ፈተነ ብዛዕባ ጉዳይ ሓውሲ ደሴት ኮርያ ኣብ መንጎ ፕሬዚደንት ትራምፕን ፕሬዚደንት ኪምን ኣብ ዝሓለፈ ወርሒ ለካቲት ዝተኻየደ ካልኣይ ርክብ ብዘይፍረ ድሕሪ ምብታኑ ዝካየድ ዘሎ ናይ ፈለማ ፈተነ እዩ። እንተኾነ ግን፣ እቲ ፈተነ ኣብ ልዕሊ ኣሜሪካ ስግኣት ዝፈጥር ናይ ነዊሕ ርሕቀት ሚሳይል ከም ዘይኮነ ዝገለጹ ወተሃደራውያን ተዓዘብቲ፣ ሰሜን ኮርያ ኣብ ወርሒ ሕዳር 2018 እውን ተመሳሳሊ ፈተነ ኣካይዳ ምንባራ የነጽሩ። በዚ ድማ ኣብ ልዕሊ ምምሕዳር ፕሬዚደንት ትራምፕ ጸቕጢ ንምፍጣር ዝዓለመ ክኸውን ከም ዝኽእል ይሕበር። ኣሜሪካን ሰሜን ኮርያን ንኣዋርሕ ኣብ ዘካየድኦ ርክብ፣ መራሕትን ላዕለዎት ዲፕሎማሰኛታትን ሰሜን ኮርያ ዘለዋ ኒውክሌሳዊ መደባት ከተቋርጽ፣ ኣምሳይኡ ድማ ኣብ ልዕሊኣ ተነቢሩ ዘሎ ተሪር እገዳታት ክለዓል ኣብ ዝብል ነጥቢ ክረዳድኣ ከም ዘይከኣላ ይፍለጥ። ኣብ ቀረባ መጻኢ ኣብ መንጎ ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ሰሜን ኮርያ ኪም ጆን ኡንን ሳልሳይ ርክብ ክካየድ ተኽእሎታት ከም ዘሎ እየን ማዕከናት ዜና ዝእምታ ዘለዋ። ኤውሮጳዊ ሕብረት መንግስቲ እስራኤል ንሮራታት ጎላንን ገለ ክፋል ምዕራባዊ ገማግምን ናብ ሉዓላዊ መሬቱ ንምጽንባር ንዘካየድ ዘሎ ጻዕሪ ብትሪ ከም ዝቃወሞ ኣፍሊጡ። ጸሓፊት ፖሊሲ ጉዳያት ወጻኢ እቲ ሕብረት ፌደሪካ ሞገሪኒ፣ ኤውሮጳዊ ሕብረት እስራኤል ነቲ ቅድሚ 50 ዓመታት ጎቢጣ ዝሓዘቶ መሬት ሶርያ ናብ ሉዓላዊ መሬታ ክትሕውሶ ከም ዘየፍቅድ ብ17 ሚያዝያ ኣብ ዝሃበቶ መግለጺ ኣነጺራ። እቲ ሕብረት ነዚ ዘፍልጥ ዘሎ ቀዳማይ ሚኒስተር ቤንያሚን ነታንያሁ መሬት ሶርያ ንዝኾነ ሮራታት ጎላን ከምኡውን መሬት ፍልስጤም ንዝኾነ ምዕራባዊ ገማግምን ምስ እስራኤል ክሕውሶ ምዃኑ ኣብ ዝሓለፈ ቀረባ ግዜ ድሕሪ ምግላጹ እዩ። ፕሬዚደንት ኣሜሪካ ዶናልድ ትራምፕ ሮራታት ጎላን ናብ ሉዓላዊ መሬት እስራኤል ንምጽንባር ኣብ ዝገልጽ ሰነድ ብ25 መጋቢት ድሕሪ ምኽታሙ ካብ ሓያሎ ሃገራት ተቃውሞ ከም ዝገጠሞ ይርሳዕን። ኤውሮጳዊ ሕብረት እቲ ውጥን ንኣህጉራዊ ዶባዊ ሕጋጋት ዝጥሕስ ምዃኑ ብምሕባር ብኣግኡ ከቋርጽ ጸዊዑ ኣሎ። እስራኤል ንሮራታት ጎላን ኣብ ወርሒ ሰነ 1967 ብዝተኻየደ ውግእ 6 መዓልታት ከም ዝሓዘቶ ጸብጻባት ይጠቕሱ። መንግስቲ ብሪጣንያ ክሊማዊ ለውጢ ንምግታእ ቅልጡፍ ስጉምቲ ክወስድ ዝጽውዕ ሰፊሕ ሰላማዊ ሰልፊ ኣብ ከተማ ለንደን ተኻይዱ። ተሳተፍቲ ናይቲ ንሳልስቲ ዝቐጸለ ሰላማዊ ሰልፊ፣ መንግስቲ ነቲ ተርእዮ ንምጉዳል ህጹጽ ናይ እዋን ሓደጋ ድንጋገ ክእውጅን መጠን ናይቲ ናብ ኣየር ዝትፋእ በከልቲ ጋዛት ክሳብ 2025 ናብ ዜሮ ንምውራድ ክጽዕርን ጸዊዖም። እዚ ከምዚ ኢሉ እንከሎ፣ ሰልፈኛታት ብቐንዲ ጎደናታት ናይታ ከተማ ብምዕጻው ማሕበረ ቁጠባዊ ጸገማት ብምፍጣሮም ኣስታት 300 ካብኣቶም ኣብ ትሕቲ ቀይዲ ከም ዝኣተዉ ተገሊጹ። እቲ ሰላማዊ ሰልፊ ነዚ ሳልስቲ እዚ ክቕጽል ከም ዝኽእል ዝኣመቱ ሰብ መዚ ጸጥታን ፖሊስን ከተማ ለንደን ጸጥታዊ ሓለዋ ክሕይል ኣዚዞም ኣለዉ። ዓለማዊ ቅልውላው ኮይኑ ንዘሎ ክሊማዊ ለውጢ ንምግታእ ኣብ ሓያሎ ሃገራት ተመሳሳሊ ሰላማዊ ሰልፍታት ክካየድ ምጽንሑ ይፍለጥ። ኣብ ዝተፈላለየ ከባቢታት ዝኽሰት ዘሎ ዕልቕልቕ፣ ባርዕ መሮርን ካልእ ሓደጋታትን ሳዕቤናት ናይቲ ተርእዮ ምዃኑ ክኢላታት ይጠቕሱ። ብ16 ሚያዝያ ኣብ ደቡባዊ ሸነኽ ቺለ ንእሽቶ ነፋሪት ወዲቓ ብምሕምሻሻ ኣብ መሬት ዝነበሩ ሽዱሽተ ሰባት ሞይቶም። እታ ሸሞንተ ሰባት ጽዒና ዝነበረት ነፋሪት ውሑድ ደቓይቕ ድሕሪ ምብራራ ዛጊት ጠንቁ ብዘይተነጸረ ምኽንያት ኣብ ልዕሊ መንበሪ ገዛ ወዲቓ። መንገዲ ኣየር ቺለ ነቲ ሓደጋ ንምጽራይ ጽዑቕ መርመራታት የካይድ ከም ዘሎ ሓቢሩ ኣሎ። ኣይቨሪ ኮስት ካብ ሚያንማር ዘእተወቶ ልዕሊ 18,000 ቶን ሩዝ ንጥዕና ወዲ ሰብ ጎዳኢ ኮይኑ ብምጽንሑ ክትጉሕፎ ከም ዝተገደደት ተገሊጹ። እቲ ሩዝ ኣቐዲሙ ኣብ ከም ጋና፣ ጊኒን ቶጎን ዝኣመሰላ ሃገራት ምዕራብ ኣፍሪቃ ክራገፍን ንመሸጣ ክቐርብን ተፈቲኑ እኳ እንተነበረ፣ ሰብ መዚ ጥዕና እተን ሃገራት ከም ዝዓገትዎ እዩ ዝግለጽ። ሩዝ ሓደ ካብ ቀንዲ ዕለታዊ መግቢ ህዝብታት ምዕራብ ኣፍሪቃ ምዃኑ ዝሕብሩ ጸብጻባት፣ ምስ ጠለብ ዝዳረግ ፍርያት ብዘይምህላዉ ግን ካብ ሃገራት ኤስያ ከእትዋ ከም ዝግደዳ ይሕበር። እንተኾነ፣ ንወዲ ሰብ ሃሳዪ ዝኾነ ኬሚካላት ዝተሓወሶ ሩዝ ኣብ ዕዳጋታት እተን ሃገራት ክዝርጋሕ እዚ ናይ ፈለማ ከም ዘይኮነ እዩ ዝሕበር። ነዚ ሰዓት እዚ ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ሰላም። ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ ዝተዳለወ ዕለታዊ ዜና ስፖርት እንሆ። ኤርትራዊ ተቐዳዳማይ መርሃዊ ቅዱስ ዝሳተፎ ዘሎ ዙር ቱርኪ 2019 ትማሊ ብናይ ካልኣይ መድረኽ ውድድር ቀጺሉ። ኣብዚ ናይ ካልኣይ መድረኽ ውድድር ተቐዳደምቲ ንኣሽቱ ዓቐበታት ዝነበሮ፣ ኣብ መወዳእታ ድማ ኣብ በሪኽ ቦታ ዝተፈጸመ ናይ 183.3 ኪሎ ሜተር ውድድር ኣካይዶም። ከምቲ ካብ ፈለማ ትጽቢት ዝተገብሮ ተቐዳደምቲ ኣብታ ናይ መወዳእታ ዓቐበት እዮም ፋሕፋሕ ኢሎም። ሳም በነት ናይ ክለብ ቦራ ሃንግሾር ንውድድሩ ብ4 ሰዓት 41 ደቂቕን 48 ካልኢትን ብምዝዛም ክዕወተሉ እንከሎ፣ ወዲ ጋንቱ ፌሊክስ ግሮስቻርትነር ድማ ካልኣይ ተርታ ሒዙ። መርሃዊ ቅዱስ ምስታ 4 ካልኢት ጥራይ ድሒራ ኣብ መዛዘሚ ዝበጽሐት ጉጅለ መበል 11 ደረጃ ረጊጹ። ብመሰረት ናይ ክልተ መድረኻት ውድድር ነዚ ውድድር እዚ ዝቕልሶ ዘሎ ሳም በነት እዩ። መርሃዊ ድማ ካብዚ ተቐዳዳማይ 24 ካልኢት ድሒሩ ኣብ መበል 11 ተርታ ተሰሪዑ ኣሎ። እዚ ውድድር እዚ ሎሚ ብናይ 122.6 ኪሎ ሜተር ክቕጽል እዩ። ኣብ ዞባ ጋሽ ባርካ ንኡስ ዞባ ተሰነይ ኣብ መንጎ ዝተፈላለየ ኣብያተ ትምህርቲ እቲ ዞባ ዝተፈላለዩ ውድድራት ስፖርት ተኻይዶም። ኣብዛ ከተማ ኣብ ዝካየድ ዘሎ ውድድራት ኣብያተ ትምህርቲ ሳግም ተሰነይ፣ ጀበል ሓምድ ኮሌጅ፣ ፎርቶ ናይ ፎርቶ ሳዋን ዓሊ ሰይድ ናይ ሃይኮታን ተሳቲፈን። ብመሰረት እቲ ዝተኻየደ ግጥማት ዝተረኽበ ውጽኢት ዝስዕብ እዩ። ኣብ ኩዕሶ መርበብ ደቂ ተባዕትዮ ጀበል ሓምድ ንፎርቶ ሳዋ 2 ብ0፣ ዓሊ ሰይድ ንሳግም 2 ብ0። ኣብ መወዳእታ ድማ ጀበል ሓምድ ናይ ኮሌጅ ኣብ ልዕሊ ዓሊ ሰይድ ናይ ሃይኮታ 2 ብ0 ብምዕዋት ጎብለል ናይዚ ውድድር እዚ ክትከውን ክኢላ። ኣብ ኩዕሶ መርበብ ደቂ ኣንስትዮ ዓሊ ሰይድ ናይ ሃይኮታ ንሳግም ናይ ተሰነይ 2 ብ0፣ ፎርቶ ናይ ፎርቶ ሳዋ ንጀበል ሓምድ ናይ ኮሌጅ 2 ብ0። ኣብ መወዳእታ ድማ ዓሊ ሰይድ ኣብ ልዕሊ ፎርቶ 2 ብ0 ብምዕዋት ጸብለል ኢላ። ኣብ ግጥማት ኩዕሶ እግሪ ጀበል ሓምድ ንዓሊ ሰይድ 1 ብ0፣ ሳግም ንፎርቶ 2 ብ1። ጀበል ናይ ኮሌጅን ሳግም ናይ ተሰነይን ንክላስተረን ወኪለን ኣብ ዞባዊ ውድድር ንምስታፍ ዝዕላምኡ ሓያል ናይ ፍጻመ ውድድር ኣካይደን። እዘን ክልተ ጋንታታት ኣብ ምዱብ ግዜ 1 ብ1 እየን ተፈላልየን። ንተወሳኺ ግዜ ሰጊረን ኣብ ፍጹም ቅላዕ ኣብ ዝበጽሓሉ ድማ ሳግም ናይ ተሰነይ 4 ብ3 ብምዕዋት ናብ ዝቕጽል ዞባዊ ውድድር ምስጋራ ኣረጋጊጻ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።